ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ብኢራን ከም ዝድገፍ ዝንገረሉ ሕትና የመን ኣብ ልዕሊ እስራኤል ናይ ሮኬትን ድሮናትን መጥቃዕቲ ከካይድ ከም ዝኽእል ኣጠንቂቑ እቲ ብእምነት ምስልምና ሽዓ ዝምራሕን ሚዛን ወተሃደራዊ ሓይሊ የመን ተቆጻጺሩ ዘሎን ሕቲ ኣብ ዝሓለፈ ቅንያት ኣብ ልዕሊ እስራኤል 3 ናይ ድሮን ደብዳብ ከም ዘካየደን ሓያሎ ሮኬታት ከም ዝወንጨፈን ብምርጋጽኡ ተወሳኺ መጥቃዕቲ ከካይድ ምዃኑ ዝገልጽ ዘሎ ሕት ወንጭፍዎ ዝበሎ ሚሳይላት ይኹን ደብዳብ ድሮን ኣብ ልዕሊ እስራኤል ዘስዓበ ጉድኣት ኣይተሓበረን እንተኾነ እስራኤል ካብቲ ኣብ ሰንዓ ዝመደበሩን ንዝበዝሓ ገማግም ቀይሕ ባሕሪ ናይ የመን ተቋጻጺሩ ዝርከብን ሕቲ ክመጽእ ንዝኽእል መጥቃዕቲ ንምምካት ሚሳይላት ዝዓጠቓ ጀላቡ ናብቲ ክልማይ ልኢኻላ እተን ካብ ዝሓለፈ ሰሙናት ሒዘን ብመንገዲ ገማግም ቀይሕ ባሕሪ እስራኤል ካብ ኤላት ተዋፊረን ዘለዋ ወተሃደራውያን ጀላቡ ምስተን ኣቐዲመን ኣብቲ ክልማይ ዝርከባ መራኸብ ኩናት ኣሜሪካ ብምውሃድ ክሰርሓ ምዃነን ሚኒስትሪ ምክልኻል እስራኤል ኣፍሊጡ ኣሜሪካ ኣቐዲማ ካብ የመን ንዝተወንጨፈ ሚሳይላት ኣብ ቀይሕ ባሕሪ ሃሪማ ከም ዘውደቐት ምግላጻ ኣይርስዓን ሕቲ ኣብ ልዕሊ እስራኤል መጥቃዕቲ ዝፍጽም ዘሎ ሕነ ናይቲ ተሃገር ኣብ ቃዛ ተካይዶ ዘላ ጽዑቕ ደብዳብን ወተሃደራዊ ስርሒታትን እዩ ኣብ ክልል ኣምሓራ ብተዘማመዲ ተረጋጊኡ ዝጸንሐ ብዙሕ ከባቢታት ዳግም ግጭት ከም ዝተጓሃረ ይግለጽ ኣሎ ብፍላይ ኣብ ዞባታት ሰሜን ሸዋን ምዕራብ ጎጃምን ካብ ዝሓለፈ ሰሙናት ሒዙ ዳግም ፈኸም ክብል ዝጸንሐ ምልውዋጥ ተኽሲ ኣብ መንጎ ሚሊሻታት ፋኖን ሰራዊት መንግስትን ናብ ዝበኣሰ ዓሪጉ ምህላው ተሓቢሩ እቲ ከበድቲ ብረቱን ዝተሓወሶ ናይ ተኽሲ ምልውዋጥ ኣብ ሰብን ንብረትን ከቢድ ጉድኣት ከም ዘውረደ ይሕበር እኳ እንተሎ መንግስቲ ኣገልግሎታት ኢንተርነትን ቴሌፎንን ትከባቢ ስለ ዝዓፀዎ ብዝርዝር ንምፍላጡ ከም ዘይተኸኣለ እዩ ዝጥቀስ ኣብ ኢትዮጵያ ክልል ኣምሓራ ዝቕጽል ዘሎ ግጭት ኣብዛ ዝተዛዘመት ወርሒ ጥቅምቲ ጥራይ 10 ሰባት ከም ዝተቐትሉ ኮሚሽን ሰብኣዊ መሰላት ሃገር ምግላጹ ይዝከር ኣብቲ ክልል ናይ ህፁፅ እዋን ብምእዋጅ ሕጊ ናይ ምኽባር ወፍሪ ካይድ ከም ዘሎ ዝገለጸ መንግስቲ ኢትዮጵያ ብወገኑ ብዛዕባ ህሉ ፖለቲካዊ ወተሃደራዊ ፀጥታውን ሰብኣዊ ኩነታት ብዝምልከት ካብ ዜጋታት ይኹን ማሕበረሰብ ዓለም ክኽውሎ ይፅዕር ከም ዘሎ ይውቀስ ኢትዮጵያ ካብ ሕዳር 2020 ክሳብ ሕዳር 2022 ኣብ ትግራይ ዝተኻየደ ደማዊ ኩናት ብውዕል ሰላም እኳ እንተኽተመ ነዊሕ ከይጸንሐ ኣብ ክልል ኣምሓራ ዝተለዓለ ወጥሪ ናብ ከቢድ ግጭት ከም ዝዓረገ ኣይርስዕን ኣብ ግብፂ ወግዓዊ ናይ ስራሕ ምብጻሕ ዘካየድ ዘሎ ፕሬዚደንት ደቡብ ሱዳን ሳልቫኪር ሚያርዲት ምስ ፕሬዚደንት ዓብድልፈታሕ አልሲሲ ብምርኻብ ኣብ ህሉ ኩነታት ሱዳን ተመያይጡ ክልቲኦም መራሕቲ ዝቕጽል ዘሎ ግጭት ሱዳንን ኣብ ጅዳ ዝካየድ ዘሎ ዘተን ተኽእሎ ምኽታም ስምምዕ ሰላምን ከም ቀንዲ ዛዕባ ከም ዘተኢሉ ምርባዝ ዜና ግብፂ ሓቢረን ፕሬዚደንት ግብፂ ዓብድልፈታሕ አልሲሲ ኣብ ጉዳይ ሱዳን ንምዝታይ ኣብ ወርሒ ሓምለ 2023 ኤርትራ ዝተሳተፈቶ ዋዕላዊ ጎረባብቲ ሃገራት ሱዳን ኣብ ካይሮ ከም ዝወደበ ይዝከር እዚ ሎሚ ዝተኻየደ ርክብ መራሕቲ ግብፅን ደቡብ ሱዳንን እውን ተመሳሳሊ ኮይኑ ብፍላይ ነዘን ክልተ ሃገራት ምስ ሱዳን ኣብ ዘለዎን ሓባራዊ ረብሓ ዘተኮረ እዩ ተባሂሉ ኣብቲ ርክብ ንሱዳን ግብፅን ኢትዮጵያን ዘሳሕብ ዘሎ ጉዳይ ኣጠቓቕማ ናይልን ደቡብ ሱዳን እትሕዞ መርገፅን ከምኡ ድማ ኣብ መንጎ ክልቲአን ሃገራት ዝህሉ ምትሕግጋዝ እውን ከም ዝተለዓለ ዘ ሚድል ኢስት ኣብ ፀብፃባ ኣስፊራ ፕሬዚደንት ኪር ብ6 ሕዳር ናብ ካይሮ ዘምርሐ ብጀነራል ሓምዳን ደጓሎ ዝምርሑ ሓይልታት ንዝበዝሐ ክፋል ዞባ ዳርፉር ከም ዝተቆጻጸሩ ኣብ ዘፍለጡሉ ዕለት እዩ ኣብ ጅዳ ዝጋባእ ዘሎ ዘተ ሰላም ሱዳን ዛጌት ውፅኢቱ ተሓበረን ዘተ ዳግማይ ካብ ዝጅምር ሰሙኑ ሓሊፉ እኳ እንተሎ ክልቲኦም ተጻረርቲ ሓይልታት ሱዳን ኣብ ስምምዕ ምቁራጽ ተኽሲ ክበጽሑ ብዘይምኽኣሎም ኩናት ይቕጽል እዩ ዘሎ ብጀነራል ሓምዳን ደጓሎ ዝምርሑ ፈጣን ሓይልታት ኣብ ዝሓለፈ ሰሙን ጥራይ ኣብ ዞባ ዳርፉር ንዝርከባ ከተማታት ኒያላ ዚሊንጂ ኣልጀኒና ሓንቲ ድሕሪ ሓንቲ ክቆጻጸሩ ከለው ኣብ ካርቱም እውን ጽዕጽዕ ኩናት ምህላው ተሓቢሩ ኣብ ሳልስቲ እዚ ኣብ ኡምዱርማን ኣብ ዝቕጽል ዘሎ ኩናት ኣብ ማእከል ዕዳጋ ዝወደቐ ተፈንጃሪ ብውሕዱ 20 ሰባት ከም ዝቐተለውን ትካላት ሕክምና ካብ ካርቱም ገሊፀን ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን